ሰላም ኣብ ውሽጢ ሃገርን ኣብ ወፃእን እትርከቡ ክቡራት ተኸታተልቲ ህድሞና ነባሪት፣ ብመጀመርያ ኣብዚ ዘለኹሞ ሰላምን ጥዕናን ንምነየልኩም። ብምቕጻል ከኣ እነቕርቦ መደባት ክትከታተሎ ብኣኽብሮት ይዕድም። እምበኣር ክቡራት ተኸታተልትና፣ ኣቐዲመ ምስዞም ሕጂ ዓዲምናዮም ዘለና ኣብዚ ስቱድዮና ከላልየኩም፣ እንደገና ከኣ ድሕረ ባይታ ባዕላቶም ከላልዩና እዮም። ኣብዚ በዚ ብኢድ ጸጋመይ ዘሎ ከም ዝትከታተሎ ኣማኑኤል ሰሎሞን ሞደሻ እዩ ዝበሃል። በዚ ከኣ ሜሮን ተስፉ ሽሮ፣ ክልቲኦም በዚ ሳጓ እዚኦም ዝፍለጡ፣ ካብ ሽሞም ሽም ኣቦኦም ንላዕሊ ብሳጎኦም ዝፍለጡ ስነ ጥበበኛታት ሃገርና እዮም። ዕድል ገይሮም ከመይ ኮይኑ ይስማዓኩም? ዕድል ዶ ጌርኩም ዋላ ብሳጓኹም ምፍላጥኩም? እወ፣ እወ፣ ዋላ ሓደ ጽቡቕ ነገር እዩ። እሲ ዳርጋ ለሚድና ኢና ሕጂ፣ ነዊሕ ዓመታት ኮይኑ። ኦኬ። ከምኡ ደስ ዝብለካ ዋላ ሰብ፣ ሽምካ ከማን ሳጓ። ጽቡቕ፣ ሕራይ። በሉ፣ ብሽም ህድሞና ነባሪት ንክልቴኹም ስነ ጥበበኛታት ኣዝየ ብልቢ ብሽም ኩሎም ተኸታተልቲ ኣብ ውሽጢ ሃገርና ወፃእን ዘለዉ ናይ ህድሞና ነባሪት ከመስግነኩም ይፈቱ። ንስኹም እውን ትብልዎ ተለኩም ንክቡራት ተኸታተልትና ዕድል ክበኩም፣ ድሓር ናብቲ ድሕረ ባይታ ክንከይድ። ኦኬ፣ በቃ ድምሪ የብለይን፣ ኩሉ ኢልካ ኢኻ፣ ካብኡ ንላዕሊ ከመይ ጌርና ንሰርሕ? እወ፣ ኣኽቢርካ ናብዚ ስለ ዝዓደምካና፣ ቴንክ ዩ ሓይሎም ሓወይ፣ ኣዚና ነመስግን። ጽቡቕ፣ ክብረት ይሃበልና። እሞ ኣማኑኤል፣ ብኣኻ እስከ ክጅምር። ምናልባት እውን ብሕጂ ዝፈልጠካ ሰብ ኣብቲ ስነ ጥበብ እውን ክህሉ ስለ ዝኽእል፣ እቲ ኣቐዲሙ ዝፈልጠካ ይፈልጠካ እንድዩ። ሕጂ ግን ንኹሉ መታን ብሩህ ክኸውን፣ ሕጽር ኣቢልካ ድሕረ ባይታ ናትካ፣ ብፍላይ ከኣ ኣብ ሞያ ስነ ጥበብ ክትሕብረና። ሽመይ እኳ ኣማኑኤል ሰሎሞን ሞደሻ ይበሃል። ኣብ ስነ ጥበብ ከምዚ ብልክዕ ኣብዚ ጀሚረ ክብል ኣይክእልን። ኣቦይን ኣደይን ስነ ጥበበኛታት ስለ ዝኾኑስ ካብኦም ከይተፈለጠኒ ዝወረስክዋ ሞያ እዩ ንዓይ። ክንደይ ዓመት ዝኸውን ሰሪሕካሉ ኣብኡ እስከ? ካብ ንእሽተይ ከለኹ ሓደ ሓደ ግዜ ነነጢርካ ገለ እሰርሕ ነይረ። ብድሕሪኡ ግን ካብ 2010 ነይሩ፣ 11 ገለ ማለት እዩ። ካብኡ ኣትኪለ ሒዘዮ ማለት እዩ። ክሳብ ሕጂ ካብ 10 ዓመት። 11 ዓመት ክኾን ኣሎ ማለት እዩ። ኦኬ። ራይ ክምለሰከ። ሜሮን ተስፋ፣ ድሕረ ባይታኻ ኣሕጽር ኣቢልካ ክትሕብረና። ኦኬ፣ ኣብ 94 ዓመተ ምህረት ተወሊደ ማለት እዩ። ኣብ ኣስመራ ጎዳይፍ ማለት እዩ። ብድሕሪኡ ኸኣ ናብ ሞያ ስነ ጥበብ ከኣ መጀመርያ ብቕብኣ እየ ጀሚረዮ። ካብ ቆልዓ ከለኹ ማለት እዩ። ዳርጋ ካብ ራብዓይ ክፍሊ፣ ሳልሳይ ክፍሊ ከለኹ። ደሓር እቲ ግዜ እናኸደ ኣብቲ ሻድሻይ ሻብዓይ ዝጀመርኩሉ ከኣ ናብ ጽሑፋት ክሰግር ጀሚረ ማለት እዩ። ሽዑ ኣብቲ ሞያ ፊልም ዝበሃል ዓቲበ ክሰርሓሉ ዝጀመርኩ ከኣ ካብ 2011 ማለት እዩ። ኦኬ። ሽዑ ቀዳመይቲ ስርሐይ ሰሪሐያ ማለት እዩ። ትዝክራ እዛ? ዋ፣ ግድን ዝክራ። እስከ። ሰልሚ ትብል ፊልም እያ። ስነ ጥበባዊ ሳልሕ ስዒድ ርዝቀይ ራጃ ከኣ ዳይሬክት ገይርለይ ነይሩ እቲ ሰዓት ማለት እዩ። ኣብ ከምኣ ከም እንታይ ገጸ ባህሪ ኮንካ ሰሪሕካ ነርካ እስከ ንገረኒ። ከም ካስት ኣይነበርኩን፣ ድርሰት ናተይ ነይራ ማለት እዩ። ቀዳመይቲ ድርሰተይ እሳ እያ። ስለዚ ሕጂ ክትደርስ ዝኸኣለካ ነገራት እንታይ እዩ? ምናልባት ሲ ደራሲ ንክትከውን ዘድልዩኻ ረቋሒታት እንታይ እዮም? ዝኾነ ሰብ ደራሲ ክኸውን ይኽእል ድዩ? ዋላስ ናቱ ርእሱ ዝኸኣለ ሞያን ጥበብን ፍልጠትን ኣለዎ ትብል ንስኻ? እወ፣ ዝኾነ ሰብ ክኸውን ኣይክእልን እዩ። ሓደ እቲ ተውህቦ ዝበሃል ነገር ክህልወካ ኣለዎ። ብኣምላኽ ዝተዋህበካ ማለት እዩ። ብድሕሪኡ ኸኣ እቲ ናትካ ተውህቦ ተኾይኑ ኸኣ ክትጽዕረሉ ኣለካ፣ ክትመሃረሉ ኣለካ፣ ብዙሕ ነገራት ክትሓልፎ ዘለካ ነገራት ኣሎ። ምኽንያቱስ ሓደ ክቡር ሞያ እዩ። እስኻ ነቲ ህዝቢ ክትምህረሉ ትኽእል ስለ ዝኾነ ማለት እዩ። ሕጂ ብኸምዚ ጻዕሪ ዝሓትት ዓቢ ሞያ እዩ። ኦኬ፣ ጽቡቕ፣ ራይ። ሕጂ ኣብዚ ኣብ መንጎ ክልቴኹም ውድድር ክህልወና እዩ። ዝተዓወተ ኣብ መጨረሽታ ከኣ ብህድሞና ነባሪት ዝተዳለወ ሽልማት ከኣ ክወስድ እዩ ማለት እዩ። ዝተፈላለየ ዓይነት ውድድራት ክህሉ እዩ። ብመጀመርያ ብሓፈሻዊ ፍልጠት ዘተኮረ ክሓተኩም እየ። ምድላዋትኩም ከመይ ኣሎ እሞ? እንድዒ ሽሮ እምበር ኣነስ ተዳልየ። ክቡራት ተኸታተልቲ ህድሞና ነባሪት፣ እምበኣር እቲ መደባትና ናብቲ ናይ ሓፈሻዊ ውድድራት ክነእትዎ። ብመጀመርያ ዘለና ዓይነት ውድድራት ቁሩብ ሓደ ሓደ ክጠቕሰልኩም። ካብኡ ኣብዚ ናይ ጨመተ ኣለና፣ ናይ ጨመተ ናይ ጨማራታት ክህልወና እዩ። ናይ ውድድር መግቢ እውን ክህልወና እዩ። ናይ ውድድር ናይ ምስላታት ክህልወና እዩ። ውድድር ደርፊ ተወሊዓ እውን ናቱ መን ምዃኑ ደራፊኣን ገለ ግጥምታት ካብታ ደርፊ ከስምዓና ኸኣ ክሕተቱ እዮም። ሓፈሻዊ ፍልጠት ከኣ ክህሉ እዩ። እዝን ካልእ ዓይነት መደባትን ክህልወና እዩ። ምክትታልኩም እስከ ብኣኽብሮት ደጋጊምና ንዕድመኩም። ብሓፈሻዊ ፍልጠት ክንጅምር ኢና። ብመን ተጀመርኩ ይሓይሽ ካብ ክልቴኹም? ምረጹ እስከ። መን ኣሎ ድሉው? ዝኾነ። ሕራይ። ሽሮ ብኣኻ ክጅምር እየ። ኦኬ፣ እሺ። እሞ ክቡራት ተኸታተልትና ናብቲ ዘላለኹኹም ሕቶታት እንከይድ ብሓፈሻዊ ፍልጠት ክንጅምር ኢና። ካብ 1 ክሳብ 10 ቁጽርታት ዘሎ ክትመርጹ ኢኹም። ኣብኡ ዝመረጽኩም ኸኣ ብዕጫኹም ክትሕተቱ ኢኹም። ስለዚ እዚ ሕቶ እዚ ሓንቲ ዕድል ኣላትኩም፣ ሓንሳእ ክሓተኩም እየ። መልሲ ትምልሱሉ ናይ ግዜ ገደብ የለን። ዝኾነ ክትምልስዎ ትኽእሉ ኢኹም። ስለዚ ብኣኻ ክጅምር እየ። ሜሮን ተስፉ፣ ቁጽሪ ምረጽ። ቁጽሪ 1። ቁጽሪ 1። ግርም። ካብ ስዊዘርላንድ ናብ ዓዲ ጥልያን ብፈጠናት ጀላቡ ክትጓዓዝ 16 ደቓይቕ ይወስደልካ። ብመርከብ ከ? ብመርከብ ከ ክንደይ ደቓይቕ ይወስደልካ ማለት ድዩ? ሳንድያ ትሕቶ። እስከ ድገማ። ኖ፣ ኖ፣ ድገማ፣ ድገማ። ክማወተላ እየ። ካብ ስዊዘርላንድ ናብ ዓዲ ጥልያን ወይ ከዓ ካብ ስዊዘርላንድ ናብ ኢጣልያ ብፈጣናት ጀላቡ ክትጓዓዝ 16 ደቓይቕ ይወስደልካ። ብመርከብ ከ? ክቡራት ተኸታተልትና ክትፍትሉ ትኽእሉ ኢኹም፣ ትከታተልዎ ዘለኹም ነዚ መደብ እዚ ዕድል ክንህቦ ኢና። ገሊኹም ድሮ ፈልጥኩሞ ክትኮኑ ትኽእሉ ኢኹም፣ ክትሕግዝዎ ትኽእሉ ኢኹም። ብናይ ማሕበራዊ መልእኽትታት። ባሕሪ ዶ የብለን ንኾን ኣብ ክልቲኤን፣ ኣብ መንጎአን? እቲ ውሳነ ናብ ደያኑ እውን ክንመሓላልፎ ኢና። ቀንዲ እቲ መልሲ ግን ስዊዘርላንድ ናይ ባሕሪ ኣፍ ደገ የብላን ዝብል። መሊሰያ፣ ሓይሎም ሓወይ እዚኣ ደኣ። እቲ ውሳነ ናብ ዳኛ ስለ ዘሎ፣ ናብ ዳኛ። ምኽንያቱ ንኽልቲኤን ስለ ዝበልከን፣ ዓዲ ጥልያን ከኣ ባሕሪ ኖ፣ ናብኡ ከሰጋግረን ንኽልቲኤን ወደባት ማለት እዩ። የብላን፣ የብለንን እንደኾና እንዲኻ ኢልካ። ሕጂ ፍርቂ። ብዝኾነ ደሓን እዚኣ፣ ሕራይ። ክቡራት ተኸታተልትና፣ ናብ ዳኛ ኣብ ኣሰጋጊሩ። መልሲ መሊስዋ እዩ። ዋይ፣ ዋይ፣ ዋይ። ኣይትሕረቕ፣ ኣጆኻ፣ ምልሳ ኢኻ፣ መደሻ። ምናልባት ካባይ ተሪፍካ ነርካ ምስለኒ ኣቢለ ነይረ፣ ዋ። ብኸምኡ እየ ደጋግመለ ኢለካ እኮ፣ ክሓስበላ ደልየ። ራይት፣ ጽቡቕ። ኣማኑኤል፣ ተዳሊኻ ዶላ? እወ፣ እወ። ስለዚ ቁጽሪ 1 ተመሪጻ ኣላ። ብዘይካ ቁጽሪ 1፣ ካብ ቁጽሪ 2 ክሳብ ቁጽሪ 10 ዘሎ ቁጽርታት ምረጽ። ቁጽሪ 3። ቁጽሪ 3። ኣስተውዕል ሕጂ። ሕራይ። መኣዛ ቆሎ ንኽትቆሉ ካብ እንዳቦይ ገብራይ መቑሎ ለሚና። ካብ እንዳደይ ንግስቲ ኸኣ ዕንጨቲ ለሚና። እንታይ ይተርፋ? ቆሎ ቆሪቡ ተቆልዩ እዩ። ቆሎ ምሽ? ሙሉእ መልሲ፣ ሙሉእ መልሲ። ቆለል ዘይብላ። ሙሉእ መልሲ። Thank you። ምናልባት ግን ኣቐዲምካ ትፈልጦ ኮይኑ ተሰሚዕኒ። ደዋላ ሕጂ፣ ሓቂ፣ ሓቂ እስከ ኣብ ቅድሚ እዞም ክቡራት ተኸታተልትና ኣብ ውሽጢ ሃገርን ኣብ ደገን ኮይኖም ማእለያ ዘይብሉ ሰብ ይከታተለካ ኣሎ ኣብዚ ዋ። መራኸቢ ብዙሃን። ስለዚ ሓቂ ንገረኒ እስከ እዚኣ። ፈልጣ ትፈልጣ ነይረ፣ ነይርካ? ፈልጣ ነይረ እታ ሕቶ። ሕጂ ምስ ትብልካኒ ገለ ግን ቁሩብ ሸኺዐ። ካብቲ ምስ ኣምጽእ፣ ካብቲ እንታይ ተረፈ ምስ በልካኒ ተጠራጢረ። ኦኬ፣ ጽቡቕ። ግን መሊሰ። ሕራይ። ኣጆኻ። ስለዚ፣ ኣይተሰናነፍኩምን ዘለኹም። ናብ ካልኣይ ዓይነት ሕቶ ክንሰጋገር ኢና። እሺ። ሕራይ፣ ሕጂ እዚ ሕጂ ነቕርቦ ዘለና ሕቶታት ኣብ ነጥቢ ዘይኣቱ እዩ፣ ክፈላልዮም ዘይክእል እንኮይኑ ነቲ መደብ ከመቓቕሮ ዝኽእልን ናቶም ደረጃ ንቕሓትን ዓቕምን ክፈሊ ዝኽእል ኮይኑ ይስማዓና ናይ ውልቅና። ስለዚ ብኣኻ ክጅምር እስከ ኣማኑኤል፣ ንሓደ መዓልቲ ስልጣን ተዝወሃበካ እንታይ ምገበርካ? እዋይ፣ ብዙሕ እንዲኻ ትሓስብ። ሓንቲ መዓልቲ እሞ ኸዓ ኣብ ክስታይ ምገበርኩ ኣነስ እንድዒ። ከምዚ እቶም ናይ ቀደም ከምዚ መተዓቢትኻ ዝነበሩ ገለ ኣኻኺበ ገለ ኣብ ሓንቲ መዓልቲ ኬፍ ደለዋ መዓልቲ ገይረ ተዘካሪት ገይረ ምሐለፍኳ እብል ኣነ። ስለዚ ኦኬ፣ እታ ዝተዋህበትካ ስልጣን ሲ ናብ ኣዕሩኽትኻ ጥራሕ? ኖ ኖ፣ ናይ ኣዕሩኽተይ ጥራይ ደይኮነስ ናብ ኩሉ እቲ ኣብ ከባቢኻ ዘሎ ዘገድሰካ ሰባት እቲ ክትረኽቦ ደይትኽእል ኣብ ገሊኡ ኔው ኣሎ፣ ገሊኡ ኣብ ብዙሕ ቦታታት ፋሕፋሕ ዝበለ ኣኻኺበስ እታ ክትድገም ዘይትኽእል ነገር ማለት እዩ። ብሓንሳብ ክትመጽእ ኣይትኽእልን ኢኻ ካልእ መዓልቲ ወላ ድሕሪ 20 ዓመት ከላ እታ ዕድል ክትጥቀመላ ግን ንኹሎም ኣኺብካ ኢለ ሳባ። ኣነ ከምኡ ደስ ምበለኒ። ሕራይ፣ ብጣዕሚ ጽቡቕ ኣማኑኤል። ሜሮን፣ ናባኻ ግዜ። ኣርቲስት ምዃን ይኣኽለካ፣ ክንርእየካ ኣይንደልን ኢና ዝብል ርእይቶ እንተዝመጸካስ እንታይ ምገበርካ? ሕጂ ስርሐይ ስለ ዝጸልእዎ እዮም ከምኡ ክብሉኒ ማለት እዩ፣ ሓቀይ እንድየ? ዋ፣ ሕጂ እቲ ሓፋሽ ብናቱ ርእይቶ እንድዩ። እዋ። ተኸታቲልካ ኣሎ። እዋ። ምስ ተኸታተለ ኸዓ ርእይትኡ ጽሒፉልካ ኣሎ። ስለዚ ኣርቲስት ምዃን ይኣኽለካ፣ ክንርእየካ ኣይንደልን ኢና ዝብል ርእይቶ ይህቡኻ። እዋ። ሕጂ እንታይ ምበልካ ወይ እንታይ? እዋ፣ እንታይ ምገበርኩ መሲልካ? ነዚ ሞያ ዝሰርሓሉ ዘለኹ ኣነ ስለ ዝፈትዎ እንድየ፣ ካብ ልቢ ስለ ዘፍቅሮ እየ ዝሰርሓሉ ዘለኹ። ሕጂ እቲ ናብኡ ከምኡ ከብሎም ዝኽእል ነገራት ንዑ ምፈተሽክዎ። እንድሕር ከምኡ ኢሎምኒ ሓደ ደይብቑዕ ስራሕ ዝሰርሕ ስለ ዘለኹ እየ ማለት እዩ። ሕጂ ነቲ ከምኡ ዝበሉኒ ነገራት ንዑ ኣመሓይሸ፣ ነቲ ጉድለታተይ ኣሪመ፣ ከም ብሓድሽ፣ ብሓድሽ መንፈስ ክሰርሕ ምተበገስኩ፣ ግን ኣይመቋረጽክዎን። ከዕግቦም ኢለ ግን ብዝያዳ ሓይሊ ምሰራሕኩ ማለት እዩ። ብጣዕሚ ኣዝየ ደመስግነካ ሜሮን ተስፉ፣ ዋላ ከምኡ እውን ኣማኑኤል ሰለሙን። ሜሮን፣ እዛ ዝሃብካያ መልሲ ኣነ ብውልቃዊ ዋላ ናተይ ሓፈሻዊ እውን ክቡራት ተኸታተልትና ብሎም፣ እዛ ዝሃብካያ መልሲ ሓንቲ ዓባይ ብስለት ዘላታ መልሲ ኮይና ተሰሚዓትኒ ብወገነይ። ይፈርዳ ኣይኮንኩን ኣነ ማለት ሲ ንኩሉ ኣይኮንኩን ደብሎ ዘለኹ፣ ኣነ ውልቃዊ ናተይ ርእይቶ እየ ድህብ ዘለኹ። ምኽንያቱ እዚ ነገር እዚ ንገለ ሰባት ዘቆጥዕ ዓይነት ሕቶ እዩ። ስለዚ ገሊኡ ተስፋ ዘቑርጾ እዩ፣ ንገሊኡ ካልእ ካልእ ዘብሎ እዩ። ምገደፍክዎ ነይረ ዝብል ክህሉ ተረኽበ። ካልእ እውን ሓሪቑ እውን መልሲ ከይመለሰ እውን ሃጽ ኢሉ ዝኸይድ እውን ምተረኽበ። ኣብዛ ዝሃብካያ መልሲ ግን ትሕትን ልዝብትን Thank you. ሕጽርትን ብምዃና ኣዝየ የመስግነካ። Thank you. የቐንየለይ። Thank you፣ ሃይለ ሓወይ። Thank you። ሓቂ። ስለዚ ኣነ ብጣዕሚ ኢና ኩሩዓት ከማኹም ዓይነት ብሱላት ስነ ጥበበኛታት ክህልዉና፣ እሞ ኸዓ ኣብዚ ዕድመ እዚ ብሕጂ ብዙሕ ዝጽበየኩም ዘሎ፣ ካባኹም ብዙሕ ነገር ኢና ክንጽበ። ክቡራት ተኸታተልትና፣ መደባትና ይቕጽል እዩ ዘሎ። በሉ ክቡራት ተኸታተልትና፣ እንቋዕ ደሓን ጸናሕኩም። ሕጂ ኣማኑኤል ከምኡ እውን ሜሮን፣ መደባትና ይቕጽል እዩ ዘሎ። ቅድሚ ናብቲ ዝተዳለወ ሕቶታትና ምኻድ ወይ ከዓ ዝተዳለወ ዓይነት ውድድራትና ምኻድና፣ ብዛዕባ ሳጓኹም እስከ ክሓተካ። ሞደሻ ብኸመይ ኢሎምኻ? እባ፣ ኣይ፣ ንውሕ ኢላ እያ እታ ታሪኽ። ኖ፣ ሕጂ ብዝተኻእለ መጠን መረዳእታ ክትበና ክትክእል ኣለካ። ምኽንያቱ ሲ ሞደሻ ሲ፣ ዋ፣ ብኸመይ ደኣ ኣላ እሞ ገለ ትርጉም ስላታ መስለኒ። ኣብ ሳዋ እያ ወፂኣትኒ። ናይ ብረት ምሻ ኣሎ እንዳ ኣሳር ሞደሻ፣ ሞደሻ ዝበሃል። ኦኬ። ካብኡ ተበጊሰ እያ። እታ ቀንዲ እዚ እንዳ ኣሳር ሞደሻ ትበሃል ተሪኢኻ ብድሕሪኣ ለማጠ እዝንኻ ኣለዋ። ሕጂ ንዓይ ብድሕሪ ስለ ዝረኣዩንስ ሞደሻ ኢሎም ይኮኑ ሽዑ ማለት እዩ። ታይሰን ስለ ትገብሮ ካ ዝርእስኻ ግን ህዝቢ ከመይ እዩ ዝብል። ትፈትዋ ዶ ትፈትዋ? ዋላ ሓንቲ ይፀላእኒ። ኦኬ። ኬፍ ኣላ። እዋ። ደሓን እዩ፣ ብዙሕ ኩነታት ከ ዋላ ከምኡ እንዳበለት እንዳደመቐት ተኸይዳ መሊሳስ ዘሰክፈካ ኣይኮነን። ዋላ ሓንቲ። ነዊሕ ከይዳ ሕጂ ዳ ነዊሕ ተለማሚድና ሕጂ ጽቡቕ ንኸይድ ኣለና። ሽሮ ኸ፣ ሽሮ፣ ሽሮ፣ ሽሮ። ካብ ዓይነታት መግቢ ወፂእካ ሰጓኻ። ንኤርትራ ካብቲ ዝበለጸ መግብታትና እንድዩ። ብምንታይ ከምኡ ተባሂልካ? እዋይ፣ ገርመካ፣ ብዙሕ ሰብ እንዲ እዚኣ ዝሓተኒ። ተማሃራይ፣ I think፣ ሓምሻይ ክፍሊ፣ ሻድሻይ ክፍሊ ከለኹ፣ ኣብ ትምህርቲ ደሓን እየ ነይረ፣ ቁሩብ ምሽ ኣሎ፣ እቶም ቶፕ 10 ገለ ዝነበሩስ ኣቱ ነይረ፣ ክሳብ ብልጫ ገለ ከዓ ወስድ ነይረ። ሕጂ፣ መምህር ምሽ ሕቶ ይሓትት፣ ንዓይ ከይበለኒ ከሎ ማለት እዩ። ኣብ መንጎ ተሲኤስ ባዕለይ ይምልሳ ነይረ። ትሕዘን ኣለኻ? ሕጂ ይምልሳ ተደጋገሙ ከምኡ ምስ ኣበለ፣ ሸው፣ ኣታ እንታይ ኢኻ ታስኻ ውዑይ ሽሮ ገለ ኢሉኒ። እሱ። እወ፣ መምህረይ ዝነበረ ማለት እዩ። መምህር ኣድሓኖም ይበሃል፣ ኣይርስዖን እየ። በቃ በዚኣ ሽዑ ብኣ ከይዳ ሽመይ ረሲዓታ። ሶ፣ ሕጂ ሕጂ ዳርጋ ከመይ? እሲ ልዕሊ ዕድመይ ተጸዊዐላ ኣለኹ ማለት እዩ። ትሕጎሰላ ዶ ከመይ? እወ፣ ፈትወ፣ ሽሮ ጥዑም እንድዩ። ኖ፣ ሕጂ ማለት ሲ፣ ወላ ካልእ ምሽ ኣሎ ሕጂ። ዓርክኻ ክትኸውን ትኽእል ወይ ካልእ፣ ዝደለኻያ ኣባል ሲ፣ ኣታ ሽሮ ገለ ተብለትካ ሲ ከመይ ይስማዓካ? ወይ ከዓ ኣዋልድ ሕልፍ ክትብል ከለኻ ሲ፣ ሽሮ እኮ እዩ እዚ ገለ ገለ ትብለናኻ ሲ፣ ከምዚ ሓውሲ ነብሲ ምትሓት ዝስማዓካ ድዩ ወላ ከመይ ይስማዓካ? ኖ፣ ኖ፣ ይሕጎስ እምበር። ምኽንያቱ ሲ፣ ኣብ ኩሉ ዋላ ኣብቲ ፊልምታተይ ገለ ሲ፣ ሎጎይ ሕጂ ብሽሮ እያ ትብል። ከም ክረዲት ከዓ ተጠቀምኩሉ እንተዝጸልኣ ነይረ ማለት እዩ። ናተይ ምርጫ እዩ። እቲ ሰብ ምስ በለንስ ኣይጸላእኳን፣ ፈትወ እየ። ገዛኹም ከ ብምንታይ ጽውዕኻ እንዲ? ብሽመይ፣ ብሽመይ። ሽምካ? እወ፣ ሜሮን። ኦኬ። እዚ ገዛኹም ከ ብኸምኡ ክጽውዑኻ ደስ ዝብለካ ዶ? ኣይ፣ ማለት እንድዒ ደይ ለመድዋ፣ ብሽመይ ክጽውዑኒ ደስ ዝብለኒ። ኦኬ፣ ሕራይሞ፣ ጽቡቕ። ቴንክ ዩ፣ ሽሮ። ኣነ እውን ፈትያ ኣለኹ። ቴንክ ዩ፣ ሃይለ ማህበይ። ክቡራት ተኸታተልትና፣ ሕጂ ኣብቲ ሓድሕድ ናይ ቻለንጅ ወይ ከዓ፣ ሓድሕዳዊ ውድድር ዝገብሮ፣ ክንኣቱ ኢና። ህድሞና ነባሪት ዘዳለዎ ካልእ መደብ ኣሎ ናይ ውድድር። ናብቲ ናቶም እስኪ ሓንቲ ሓንቲ ተወዳደሩ ክንብሎም ኢና። ክልቲኹም ሽሮ ወመደሻ ክልቲኹም። ክቡራት ተኸታተልቲ ህድሞና ነባሪት ትበሉ እቲ መደብ ውድድር ልክዕ ጀሚሩ ኣሎ። ዳኛ ግዜ ኣብ ምሓዝ እዩ ዝርከብ ዘሎ። ስለዚ ሰለስተ ምስ በልኩ እታ ውድድርኩም ትጅምሩ ኣብ ሓንሳብ። ሓደ፣ ክልተ፣ ሰለስተ። እውይ። ከመይ ይጠን? ከይትሰርንቐኒስ ከይተስዕቐኒ። ምስ ባኒ ዶ ጥዕም ዝጉዕ? እዋ። ከምዚ ሓደ ምንጃ። ዋ፣ ዋ፣ ዋ። እውይ። እንጀራ እዩ። ክልቲኤን፣ ክቡራት ተኸታተልትና፣ ክልቲኤን ኣጋጣሚ ከዓ ኮይኑ እተን ጉዕ እውን መረርቲ እየን። ምስ ኮካ ተሓዊሱ ሓደ ዝፈጥሮ ካልእ ዓይነት ቀመም ክኸውን ይኽእል እዩ። እዋ። ወዲእኻዮ? ኣላ፣ እቲ ኩነታት ይረአ ኣሎ፣ ኣላ። እዋይ፣ እዋ። ናይ ክልቲኦም ኣዒንቲ በርበረ መሲሉ ኣሎ። ኣብ እንዳ ጠሓኒት ሕጂ ውፅእ ዝበሉ እዮም ዝመስሉ ዘለዉ። ክትሓልፈለይ ኢለ እንዲዮ ቁሒመ፣ ተቋሒመ። ስዒረካ እያ። ሽሮ ኣብ መወድኡ በፂሑ ኣሎ። እተን ክልተ ጉዕ በርበረ ኣቃቢፅወን ኣሎ። ኣማኑኤል እኮ ኣብ ኦፍ። ምስርናቕ እዩ ዝርከብ። ወዲኤ እዚ ማለት። ናይ ሽሮ ጠቕዓሉ በል እስከ። ሽሮ ኣብ ክንደይ ግዜ ከም ዝወዳእኻያ? ሽሮ ንባዕሉ ጉዕ እንድዩ ሽሮ ውዱእ። ስለዚ ስጋ ኣማኑኤል ዝውዳእ ምናልባት ሪኦ ኣለኹ። ረሃፅ ረሃፅ ኮይኑ ዘሎ ክትወስድ ትኽእል ኢኻ። እዋ። ዝተሳእነ የለን ኣብዚ። ከመይ ነይሩ ውድድር? ብርቱዕ። ብርቱዕ ዝገበሮ እንታይ እዩ? ኩሉ ዘይ ጉዕ ምስ መግቢ እዩ ዝኸይድ እምበር ምስ ክስታይ ኣይከድን እዩ። ኮካ ካበይ ኢኻ ክትሰትዮ ትኽእል? ብጣዕሚ ብርቱዕ። ኣብዚኣ ሕጂ ትዕወተሉ ኮይኑ ተሰሚዕካ ነይሩ መጀመርያ ዋላ እንታይ? እወ፣ ምኽንያቱ ኣነ ሽሮ እየ። ተመክሮ ኣለኒ ናይ ጉዕ። ኣማኑኤል ከ? ኣፈይ ተቓጺሉ፣ ኣነስ ሕማቕ ኣለኹ በጃኻ። ዋይ። ኣነስ ክስዕሮ ከም ዘይክእል ነቲ ውድድር ማዕረ ክንድዚ ከቢድ ኮይኑ ይስማዓካ ነይሩ ዋላ? ኖርማሊ መሲልና ንሓቂ ትሓይሽ ኣይተጸበኽዎን ክሳብ ክንድዚ። ብሓቂ በል። ዋው። ብጣዕሚ እዩ ኣዝዩ ብርቱዕ ጸወታ ጸኒሑ። ሕማቕ ኣለኻ። ኦኬ፣ ጽቡቕ። በሉ ክቡራት ተኸታተልትና፣ ከምዚ ኣብ ዝተፈላለየ ናይ ማዕከናት መራኸቢታት፣ ብፍላይ ከኣ ኣብዚ MBC ኣክሽን ዝበሃል፣ "Don't try this at home" ዝብል ኣሎ። ገዛኹም ከም ኣይትፈትኑ። ንሕና እንታይ ጌርና ከ ተፈትነና? ብፍላይ ነቶም ህፃናት እየ ዝብል ኣለኹ እምበር፣ ኣብ ጉባዝ ተኾንኩም ወላ ሓንቲ ክትፍትንዎ ትኽእሉ ኢኹም። ዘምፅኦ ሳይድ ኢፌክት ወይ ከዓ ጎናዊ ፀገማት የብሉን። ብጣዕሚ ኣዝየ ዘመስግነኩም። ካልኣይ ቻለንጅ ክህልወካ ስለ ዝኽእል ንዓወተይ ግን ብሓይሎም ሓወይ ኣብዚ ኣጉልሓዮ እባ ነቲ ዓወተይ። እዚ ኩሉ በሊዐስ ኣየጉላሕካዮን ኖ፣ ኖ፣ ዘለኻ ዓወት። ብጣዕሚ ኣዝየ ንዓኻ እውን፣ ማለት ንክልቴኹም እየ ከመስግነኩም ዘለኒ፣ ነቲ ውድድር ተቐቢልኩም ምክያድኩም። ካልኣይ እኮ ዕዉት ብምዃንካ ኣብዛ ውድድር እዚኣ ኸኣ እንቋዕ ሓጎሰካ። የሉ ማለት እዩ። ዛጊት ተኻይዱ ዘሎ ናይ ውድድር ወይ ከዓ ናይ ቻለንጅ ውድድራት፣ ከምኡ እውን እቲ ዘቕረብናዮ ሓፈሻዊ ሕቶታት ኣብኡ ዝመለስዎ ሜሮን ክልተ መሊሱ ኣሎ፣ ኣማኑኤል ከዓ ሓንቲ። እዚ ብመንጽርቲ ደያኑ በዚ ተኸታቲሎም ዝህቡና ዘለዉ ሓበሬታ እዩ። ንስኻትኩም ክቡራት ተኸታተልትና ከዓ ኣብ ዘለኹሞ ነጥቢ እናሓዝኩም ትኸዱ ክትህልዉ ተስፋ ገብር። ስለዚ ናብቲ ካልእ ዓይነት ጸወታ ቅድሚ ምኻድና ግን ሓደ ሓደ ዕላላት ከዕልሉና ክዕድሞም እየ። ኣማኑኤል፣ እስከ ካብ ኣብ ዛጊት ኣካይድካያ ዘለኻ ስራሓት፣ እዚ ብዙሕ እንድዩ። ሕጂ እታ ዝበለጸት ትብላ እስኻ ንዓኻ እተድንቐካ ዓይነት ስራሕ ዝሰራሕካያ ዓይነት እያ? እዋይ፣ ኣነስ እቲ ኬፍ ደሃበኒ ማለት እዩ፣ ዋላ እቲ ክሰርሖ ገለስ ዋርዋርታ እየ ዘድንቓ። እሳ ብጣዕሚ በቃ ኬፍ እያ ትህበኒ፣ ዋላ ሕጂ ስሪያ እየ ከም ሰብ ደጊመ ስኢለ 10። ከመይ እዩ? ብሕጂ ነጥብታት እናምጻእካ እዋ፣ ሕጂ ብኸመይ ብዙሕ ስለምንታይ ኢኻ ንዓ ፈቲኻያ? ብዙሕ እንዲኻ ትርኢ፣ ቀንዲ ካብቲ ተብሎ እቲ ምስቲ መሳርሕትኻ ኣሎ፣ እቲ ፍቕሪ ብኡ ደሎ። እቲ ሙድ ብሓጺሩስ ብጣዕሚ ኬፍ ዝህበኒ ነይሩ፣ ኣነ ናይ ዋርዋርታ ብፍላይ። ሕጂ ካብኡ ተበጊሰ ፈትያ ክኸውን ይኽእል ኢለ፣ ካብ ካልእ ስራሕሲ ኣብሊጸ ዝሪኣስ እሱ ክኸውን ይኽእል ኢለ። ኩሉ እቲ ኣሰራርሓ ገለ ገለ ዝነበረስ ሌላ ነይሩ። ኦኬ፣ ጽቡቕ። ሜሮን ከ? እስኻ ባዕልኻ ዝደረስካዮም ክኾኑ ይኽእሉ ወይ እውን ካልኦት ዝደረስዎ ዝተዋሳእካሉ ብሓፈሻ ናትካ ክኸውን ይኽእል እዩ ወይ ከዓ ካልኦት ደሪሶም ኣብ ዘቕረብዎ እስኻ ዝተዋሳእካሉ ነየነይቲ ተድንቓ እስኻ፣ እዚኣ እየ ድፈትዋ ትብልሲ ምስ ምኽንያታታ ንገረኒ። ብሓፈሻ ኩሉ ትሰርሖ ስራሕ ደስ ኢልካኒ ኢኻ ትሰርሖ። ብምሉኡ ይፈትዎ እየ ነቲ ዝሰራሕክዎ። ምኽንያቱ ስክሪፕት ተቐቢልካ ርኢኻ ኣንቢብካ ስለ ትሰርሖ ዘለኻ ብምርጫኻ ክሳብ ዝኾነ ግድን ኢኻ ክትፈትዎ። ፈትዎ እየ። ብዝያዳ ካብኡ ናብኡ እውን ኣሎ ኢልካ ትሪኦ። ኣብዚ ቀረባ ግዜ ዝዘርጋሕክዋ ስውኤ ዝምርዖ ትብል ብዝያዳ ካብ ኩለን እተን ናተይ ዝሰራሕክወን ንዓ ይፈትዋ። ምኽንያቱ እንተኢልካኒ ኸዓ ሓደ ሃገራዊት ስራሕ እያ። እታ ስራሕ ከኣ ንብልጫ ኤርትራዊት ጓል ኣንስተይቲ ተጉልሕ እንድያ። ሕጂ ኤርትራውያን ንበለን ደቂ ኣንስትዮ ከኣኒ ከምዚ ኩሉ ግዜ ንብሎ ማለት እዩ፣ ኣዴታትና እየን። እቲ ኩሉ ናተን ዝሓለፍኦ መስገደላት፣ እቲ ኩሉ ናተን ትብዓት ብጣዕሚ ምሽ ንዓይ የደንቐኒ እዩ ከም ሜሮን። ብጣዕሚ እየ ድሕጎሰሉ። ሕጂ ነቲ ትብዓት ኤርትራዊት ጓል ኣንስተይቲ ተጉልሕ ፊልም ስለ ዝኾነት ብዝያዳ ይፈትዋ ማለት እዩ። ብዝያዳ ከኣ ታሪኽና ስለ ዝኾነ። ጽቡቕ። ድሓር ኣብ መንጎ መንጎ ወይ ከኣ ኣብቲ መጨረሻ እውን ዛዛሚ እትህቦ ክህሉ እንድዩ። ብዝኾነ ሕጂ ናብ ካልእ ውድድር ከእትወኩም። ሳጉኡ መን እዩ? ሞደሻ ሓወይ። መን እዩ ሳጉኡ? ሽሮ ሸሪር እዩ። ስለዚ ሕጂ ሳጓታትኩም ተፋሊጥኩም ኣለኹም። ሳጓ ናይ ካልእ ክሓተኩም እየ። እቲ ዝሓተኩም ኣብ ስነ ጥበብ ዝሳተፍ እዩ። ስለዚ ካብ ስነ ጥበባውያን ሃገርና ሳጉኡ ምስ ነገርኩኹም ሙሉእ ሽሙ ኢኹም ትህቡኒ። ሓደ ብሓደ ክሓተኩም እየ። እዚ ኣብ ነጥቢ ዝኣትው እዩ። ስለዚ ካብ ንዓኹም ተባሂሉ ዝተዋህበ ንኣብነት ካብ ሓደ ክሳብ ኣርባዕተ ቀሪበልኩም ኣለኹ። ክልቲኹም ክትመርጹ ትኽእሉ ኢኹም። ቁጽሪ ሃቡኒ። ብመሰረት ዝሃብኩምዎ ቁጽሪ ከኣ ኣነ እታ ሳጓ ክነግረኩም እየ። ሙሉእ ሽሙ ዘርዚርኩም ከኣ ትነግሩኒ። ኣጠባ ጠበቕ ኣቢልኩም እውን ካልእ እውን ኣላ ተላግብ ኣቢላ ከዓ ናቱ ገለ ነገር ምርኣይ ከዓ ክትህሉ እያ። ስለዚ ሕጂ ተዳሊኹም ኣለኹም ዶ? ክቡራት ተኸታተልትና ውድድር ሳጓያ ናብ ኣያ ክሕልፈኩም። ኣማኑኤል ቁፅሪ ምረፅ። ቁፅሪ 3 እያ መባልዕተይ ንዓይሲ። ቁፅሪ 3። ጀሪ። ጀሪ ከነፅረልካ ክልተ ጀሪ፣ ሰለስተ ጀሪ፣ ኣርባዕተ ጀሪ፣ ሓሙሽተ ክህሉ ይኽእሉ ይኾኑ፣ ሸሞንተ ዋላ እውን ብሕጂ ዝወፁ እውን ክህሉ ይኽእሉ። ናይ ጓል ድዩ ናይ ወዲ ዘይኮነ ናይ ጓል ኢለ ኸማን ከምርፀከ። ጀሪ ለምለም ገሬሱስ። ሙሉእ መልሲ። ኣቲስ ኣጆኻ ኣይገድፈካ። ግን ኣነፂረልካ እየ፣ ዳርጋ መሪሐ ወሲደካ እየ። ነቲ ሓደ ወላ ሜሮን ከይትቕየመለይ ኣብዚኣ። ኖ፣ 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 ኣይቅየመልካን። ክምልስ እየ ዋላ። ኣብታ ኣቀራርባ ጉድለት ኣርእየ ክኸውን ተኽእሎ ክህሉ ይኽእል እዩ። ክምልስ እየ። እታ ጉድለተይ ባዕለይ ወሲድያ ኣለኹ። ሕራይ ሜሮን፣ እንኳዕ ሓጎሰካ እሞ። ሓጎስ ኩልና። ጽቡቕ። ሓጎስ ኩልና። ሜሮን ካብ 1 ክሳብ 4 ዘሎ ቁፅሪ፣ ቁፅሪ 3 ተመሪፃ እያ። ዝተረፋ ቁፅሪ ኣለዋኻ። ቁፅሪ 1። ቁፅሪ 1። ዕንሹ። ጸጋ መሓሪ። ሙሉእ መልሲ፣ ሙሉእ መልሲ፣ ሙሉእ። ስለዚ ሕጂ ኣነ ሒዘዮ ከለኹ እዚ ወረቐት ኣብዚ ኣስተብሂልኩምሉ ከይትኾኑ መፈላለዪ ክህልወኩም ስለ ዝኽእል ምደገምኩኹም ነይረ፣ ግን ጸኒሐ ክምለሰኩም እየ። እዛ ውድድር ናይ ሳጓ። ኦኬ፣ ሕራይ። ብጣዕሚ ግን የመስግነኩም ናይ ብሓቂ። እንኳዕ ሓጎሰካ። ሓጎስ ኩላና። ምስላታት ውድድር ከመይ ኢኹም? ንፍትን፣ ምፍታን እዩ። ኣምላኽ ኣለኹ፣ ኣጆኻ ሽፍራወይ። መምሃሪ ኮነና። እሲ እንታይ ደኣ? ምስላታት ደሓን ኢኹም? ስለዚ ኣማኑኤል ጀሚረ ጸኒሐ፣ ብኣኻ ክጅምር እየ። ሜሮን። ኣረጊት ብዕራይሲ ምስ ዕያውቲ ይኹብከብ። ሕማቕ ሰብኣይከ? ዳሽ፣ ዳሽ። ክልተ እያ፣ ክልተ ቃል ኣለዋ ማለት እዩ። እንድዒ፣ ዋ፣ እሞ ዳሽ፣ መልሰለይ ዳሽ። በሉ። ዳሽ፣ ዳሽ ከም ድሌት ወላ ዳሽ፣ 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 ዳሽ ክብለካ ክእል እዩ። ድገመለይ እስከ ሃይሎም ሓው። ኣስተውዕል። ኣረጊት ብዕራይሲ ምስ ዕያውቲ ይኹብኮብ። ሕማቕ ሰብኣይከ? ዳሽ፣ ኣብታ ዳሽ ስላስ ምልኣያ ማለት እዩ። ሕማቕ ሰብኣይከ? ምስ ህፃውንቲ ይምደብ። ኣሃዱ ጌርካ እዚ። እንታይ ደኣ እሞ? ኣላ ትፈትኒ የብለይ። ኣነ ዕድል ክበካ፣ ፈትን፣ ፈትን። ኣራይ፣ ኣይፈልጣን ኢልካ ኢኻ እዚኣሲ። ሕማቕ ሰብኣይከ? እዋይ። ሰሚዐ እኮ እየ ዘይፈልጥ እዚኣ ክገርመካ። ዋ። ኣብቲ ስነ ጥበብ ስለ ዘለኻ፣ ኣነ ደኣ ትዕወተላ ትኸውን እየ። ምኽንያቱ ግን ከኣ ሓንሳእ ሓንሳእ፣ ግድን ብምሉእ ክፍለጥ ኣሎ ማለት ኣይኮነን፣ ግን እዋ፣ እዋ። ዋላ ከም ገለ እቲ ፈተናኻ እውን ሕማቕ ሰብኣይከ? ኣይጸላእኹን። ምስ ኣጣል ምደብ ኣይኮነን። እዋ። እንታይ ደኣ እሞ ኣለና ኢና። እዋ፣ ኣረጊት ብዕራይ እኮ። እዋ። ካብ ምምዳብ ምውጻእ ካልእ ሰብ ሕጂ ኸወት። ፈቲኑ ኣሎ ዶ? እዋ። ሳልሰይቲ ዕድል ሓንቲ ክዋበካ እዩ። ኣይፈልጣን፣ ኢደይ ይህብ ኣለኹ። ሓጉዝ እስከ መልሲ ካባኻ ክንሰምዕ። እንዲያሞ። ኖ፣ ኖ፣ ንኸብሎ ኢለ ኣይፈልጣን እየ። ኖ፣ ኖ፣ ክምልስ ከሎ ክትኣትዎ ጸኒሕካ እንዲያ ሕጂ። እዎ፣ ስቕ ኢለ ፈተነ ግን ፈትን እስከ። ግን ከምዚ፣ እታ ክትሓቶ እዎ፣ ክደግመልካ ንዓኻ? እዎ፣ እታ ምስላ። እወ፣ እሱ ይመለሳን። ኣነ ክፍትና። ዳኛ ነጥቢ ሒዙ ኣሎ። ንስኻ ንዓኻ ኣብ ነጥቢ ዘይትሕሰብ እያ ትኸውን ዘላ እዚኣ ሕጂ። ሓራይ፣ ሓራይ። ግን ዓቕሚ ክስታይ ፍልጠትካ ኣብ ምስላ ዘለካ ክፍትና እየ እምበር ኣይፈልጣን። ኣረጊት ብዕራይሲ ምስ ዕያውቲ ይኹብኮብ። ሕማቕ ሰብኣይከ? ምስ ኣንስቲ ይእከብ። ከምኡ ኮይና ተሰሚዓትኒ። ሶንዳ ክእከብ ሕማቕ ሰብኣይ። ምስ ኣንስቲ ዝእከብ። ብዝኾነ ፈተናኻ ኣይጸላእኹን። ጽቡቕ ፈተነ ዳርጋ ካልእ ሰባት እውን ከምኡ እዮም ዝፍትኑ። እታ ትኽክለኛ መልሲ ዳኛ በዚ ብታቤላ ይሕብረኒ ከም ዘሎ ግን እንዳ ሓሙኡ ይእከብ። ወይ፣ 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 እዚኣ ኣነስ ቀሪበያ ነይረ እታ። ስለዚ ፈተነኹም ደሓን ኣይጸላእናዮን፣ ዳኛ ነጥቢ ይሕዝ ኣሎ። ዋይ። ሕራይ እምበኣር፣ ሕጂ ናብ ሞደሻ ኸኣ ክንሰግር። ኣማኑኤል፣ ተቐሪብካ ኣለኻ? ዋ። ተዳልየ። ክር ይብለኪ፣ ዓስ ይብለኪ። እንተ ኣቢኺ ንበላዒ ህበኪ፣ ንዝብኢ ህበኪ። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። Thank you. Thank you, thank you. ጽዒረላ እየ ነዛ ሕቶ። ጽዒረላ እየ። ኖ፣ ኣብዚ ስታት ዳርጋ ሃገርና ተዛዊርካ ኢኻ። ኩሉ ማሕበራዊ ኩነታት ናይ ህዝቢ ኤርትራ ዳርጋ ትፈልጦ ኮይኑ ይስማዓኒ ዘሎ። ላላ። እቲ ባህልና ሲ ኣጽኒዕካዮ። ብዕላል ገለ እዩ እምበር፣ ወፂአ ኣይፈልጥን እየ ካብ ኣስመራ። ግን ብዕላል ገለ ካብ ዓበይቲ ገለ፣ ምስ ኣንስቲ እውን ንባዕልኻ ትጽግዕኻ ማለት እዩ። ግድን፣ ግድን። ስለዚ ክቡራት ተኸታተልትና፣ እዞም ክልተ ስነ ጥበበኛታት ዘካይድዎ ዘለዉ ውድድር፣ ኣማኑኤል ሰሎሙን ሞደሻ ከምኡውን ሜሮን ተስፉ ሽሮ፣ 3 ብ3 ማዕረ እዮም ዘለዉ። እቲ ውድድር እናኸበደ እዩ ዝመጽእ ዘሎ። ዋላ እውን ንህድሞና ነባሪት ብኸመይ ኣገባብ ወይ ከዓ ብኸመይ መንገዲ ምፍልላይ ክፈጥረሎም ወይ ከዓ ሓደ ዕውት ንክረክብ እናሸገረና እዩ ዝመጽእ ዘሎ። ዝኾነ ኣብ መጨረሽትኡ ሓደ ዕውት ክርከብ ምዃኑ እርግጸኛ እየ። ናብ ናይ ክልቲኹም ቻሌንጅ ከሰጋግረኩም ኣዕሪፍኩም ክትኮኑ ተስፋ ይገብር። ስለዚ ሓዊስካና እንዲኻ። ቻሌንጅ ናይ ክልቲኹም። ሕጂ ሞዲ ሓወይ፣ እሞ ኣነ ዶ ክጅምረልካ? ሓራይ፣ ጽቡቕ። ጽቡቕ። ሕጂ ሓይሎም ኣየድልየናን። ንዓይ ንዓኻን ጥዑይ ዝኾነ። ላ፣ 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 ትረፈና። ሕራይ፣ ከም ድሌትኩም። ነዛ ጉዕ ዝበልዓኒ ክትሓጻጽበልና፣ መን ማይ ቀዲሙ ዝሰትየለይ ንገብራ። ጽፍፍቲ። ጽቡቕ። እዚኣ ስዕረከ። ብሓቂ? ቁም ነገር። ንርኢ፣ ንርኢ፣ ንርኢ። ክልቲኹም ተፈቓቒርኩም ኣለኹም። ስዕረ ኣነ፣ ሽረ። ኖ፣ ኖ፣ ስዕረካ እንዲ። ኦኬ። እሞ ክፈቕደልኩም እየ። ሕራይ። ሰለስተ ክፈቕደልኩም እየ። ከፊትና ክንጸንሕ? ተዳለዉ። እንዳተዳለኹም ክፈቅድ እየ። ሓደ፣ ክልተ፣ ሰለስተ። ዳኛ ነጥቢ እናሓዘ ከምኡ እውን ግዜ ኣብ ምቑጻር ይርከብ ኣሎ። ሜሮን ገለ ዓይነት ጎረሮ እዩ ዘሎ፣ ዋላ እውን ፊስቶ ጀሪካን ካልኣይ ወፂአ ኣለኹ። ዋይ። እማ፣ እዚ መቸም እንድዒ፣ ዳኛ መዝጊባ ህሉ ተስፋ ገብር። ትኽክል መዝጊባ ኣሎ ዳኛ። እሞ ነዚ ማሻሕ ተበለልና መንደሪን ቀሪፍና ደይ ንውዳእ ሓንቲ? ሓንቲና ማለት እዩ። ቪታሚን ኣለዎ እንዶ፣ ጽቡቕ። ቪታሚን ኣለዎ። ጽቡቕ። እሺ። ፈቅደ? ሕራይ። ተዳሊኹም ኣለኹም? እስከ ሕዝዋ እሞ? ናይ መን ትገድፍ ገለ? ሕዝዋ? ወደ ሸነን ይሸይጥ፣ ናተይ ትገድፍ። ኣንታ እንታይ ኢኻ ተጣዕሚትካ እንዳቀደምካንስ? ሕራይ፣ ሕራይ። ተዳሊኹም ኣለኹም? ሕራይ፣ ዋይ። ሕራይ፣ ሕራይ፣ ሕራይ። ክቡራት ተኸታተልትና፣ እዛ ኣማኑኤል ኣቕሪብዋ ዘሎ ናይ ቻሌንጅ ንሜሮን ሕቶ ዘሎ ወይ ከዓ ክገብራ ክወዳደረሉ ዝሓስብ ዘሎ ሲ ቀሪፍካ ኣብ ዝሓፀረ ግዜ መን ወደ እያ? ሓደ፣ ክልተ፣ ሰለስተ። ዋይ፣ ዋ፣ ኣታ ንዓ ገሊኹም እኮ መጋዝ ኢድኩም። እዋ፣ እዋ። ኣይተስሓቐኒ። ናዕባ! እዋ፣ እዋ፣ ቀደም። ኣታ ፍረ ኣለዎ ጽናሕ። ኖ፣ ኖ፣ ኣማኑኤል ምስ ህበይ ትወዳደር ነርካ መስለኒ። ኣቀራርባኻ ዋላ ሓንቲ ነሳይ ጌጋ ይረኣኹሉን ዋላ። ባ። ዋይ። ባ። ሜሮን ብጣዕሚ ንኡድ ዝኾነ ናይ ውድድር በላዕን ሰታይን ይበሎ። ኣብ ነብስኻ እውን ይረአ ኣሎ። ኣማኑኤል ቁሩብ ኣብ ገረብ ገለ ገለ ክትሰፍር ነርካ ዲኻ? ወላ እንታይ? ወይ ናይ ምሕኳር ክስታይ ኣለካ ድዩ ዲኻ? ሸኽስያ እዩ እምበር ካልእ ወላ ሓንቲ እኮ የብሉን። ተቀራረፋ እዩ ከምዚ ክስታይ ክትሕዛን ኮይኑ። ክትቅረፍን ግን ሓንቲ የርኢ ኣነ። ከመይ ጌርካ ጠቕሊልካ ከምዚ ናይ በለስ ቀደም ገብሮ ነበረ፣ ከምኡ ዓይነት ኣቀራርፋ ኣሪፍካ። ብዝኾነ፣ ኣይወድኦን ኣሎ። ከመይ ገይረ ኣነ ክሰዓር? ዘይወድኦ። ተውፂዋ ክሰዓር እዩ። እንታይ? ክቡራት ተኸታተልትና፣ ከምዚ ትርእይዎ ዘለኹም፣ ብክልቲኡ ኮራርምቲ እዩ ዝሕይኽ ዘሎ። እዚ ኣብ ባህልና ከዓ ቅቡል ኣይኮነን። ሕጂ ዋው፣ ዋው። ውድድር እንዲዩ፣ ኣብ ስዒረካ። ዘይወሓጥከ? ዋ፣ ጽቡቕ፣ ጽቡቕ። ደሓን ከመይ ሰብ ሰሚዕካ? ሕራይ፣ እሺ። ማይ ያውርደሉ። ዋይ። ውድድር ትምክቶ ዲኻ ዋላ? ብጀካ ምብላዕ? እዋ። ምክቶ። ካብዚ ንኽሲ ዓሪኻ ምብላዕ ተዘይ እንዳበላዕኻ፣ ስምዓኒ፣ ክቡራት ተኸታተልትና፣ ሕጂ ናብቲ ናይ እዚኣ ባ? ኣብ 20 ካልኢት ኣባ? ዝካየድ ውድድራት ኢና። እዚ እንዳወዳእኻዮ ከለኻ እየ ሕጂ ምስ ክቡራት ተኸታተልትና ዝዘራረብ ዘለኹ። ዘለና ግዜ እናቆጠብናን ንኹሉ እናከናወንና ኢና ንኸይድ ዘለና። ስለዚ ናብታ መደብ እቲኣ ክንሰጋገር ኢና። ወዲእኻ ዶ? ወዲአ ኢሎም ሓወይ። ብመጀመርያ ከመይ ጸኒሑ ውድድር? ብርትዕቲ። ምስዚ ዓንቶይ ደበላዕናዮ ገለ መለ ውድድር ስለ ዝኾነ ግድን ክስዕሮ ስለ ዘለኒ እየ እምበር ከቢድ እዩ። ንዓኻስ ከቢድ ኖ፣ ኣይኮነን። ቅድሚ ሕጂ ከምዚ ዓይነት ኣበላልዓ ገለ ትበልዕ ትውሕጥ ነርካ? ኣይበልዕን እየ። ናብዚ ንምንታይ ክገብር ዲኻ ጸዊዕኻኒ? ንኽዕወት እንድየ። እዋ። ክዕወት ኢለ እየ መጺአ ኣነ። ሕጂ ክገብሮ ኣለኒ ከኣ ግድን። ኣብ ተራ መዓልቲ ገለ ከምዚ ዓይነት ኣበላልዓ ትበልዕ ዶ? ኣይበልዕን። እዋ፣ እንታይ ክገብረለይ? ክሓምም? ኦኬ፣ ጽቡቕ። ሕራይ፣ እሞ ናብተን ሕቶታት ክንሰግር ኢና። እዚኣ ኣብ 20 ካልኢት ዝምለስ ሕቶታት እዩ። ኦኬ፣ ጽቡቕ። ሕራይ። ስለዚ ተቐሪብኩም ኣለኹም? ያ። ንዑ ዲኻ ትሓቶ ዋላ ንዓይ? ብመን ክጅምር? ብዝኾነ ሕራይ። ዋላ ብሞደሻ ጀምር። ኣማኑኤል፣ ብኣኻ ክጅምር እየ፣ ሞደሻ። ሕራይ። እሞ ተዳሊኹም ኣለኹም። ስለዚ እዘን ውድድር እዚአን ወይ ከዓ እዘን ሕቶታት እዚኣተን ኣብ 20 ካልኢት ዝምለሳ ኮይነን ኣብ ነጥቢ ከዓ ይኣትዋ እየን። ይጽብጸባ እየን። ጽቡቕ፣ ሕራይ። ካብ ሓደ ክሳብ ኣርባዕተ እስከ። ሰለስተ። ሰለስተ፣ ልዕሊ ሰለስተ። ሰኣነትካ። በቃ። ስለዚ ካብ ፊልም ትማሊ ኣርባዕተ ተዋሳእቲ ጥቀሰልና። ሽሮ? ጓል ሽሮ፣ ሽሮ እኒኣ። ጥቀስ፣ ጥቀስ። ዲያኖ ኣለዉ። ሕጂ፣ ዋይ! ይከታተልዎ ስለ ዘለዉ። እዚ ቡሽ፣ ካብ ዳኛ ቢያን፣ ፈልከት የላን። ኣራይ፣ ቢያን ቡሽ፣ ቡሽ፣ ነጪ። ኣኺላ። ታይም ኣውት። ስለዚ እንታይ ኾነ? ኣብ 20 ካልኢት እንድዩ። ዋ፣ ኣብ ሰለስተ 20 ካልኢት ስለ ዝኾነ ነጥቢ ዳኛ ሒዝዎ ኣሎ። ክንደይ ከም ዝመለስካ እሱ ሒዝዎ ኣሎ። ዘካትዕ የብልናን። ሜሮን ናባኻ እያ፣ ሽሮ። ሕራይ። ካብ ሓደ ክሳብ ኣርባዕተ ቁጽሪ ሰለስተ ተመሪጻ ጸኒሓ። ዝተረፈ ቁጽሪ ዕድል ኣለካ። ኣንዳ ኣጆኻ ኢለካ እንዲ ቀዳማይ ስለ ዝወፅእ ቁጽሪ ሓደ ጥራይ እየ ዝደሊ። ምስ መራሕካ ድዩ? ምስ መራሕካ ኣይኮነን፣ ካብ ኣንቶይ ሓደ ነይሩ። ጽቡቕ። ኣብ ክሽነ ንጥቀመሉ ነገራት ኣርባዕተ ጥቐስ። ማንካ፣ ጽቡቕ። ፋርኬታ፣ ድስቲ፣ መሽረፈት፣ ጨው። ፋርኬታ ኣርባዕተ ጠቒሰ እየ። መብልዒ ቁርሲ ኣሎ። ባንካ ኣሎ፣ ባዴላ ኣሎ፣ ባዴላ። ባዴላ። እዋ። ኣታ ባዴላ። ኣብ ክሽነ እኮ እዩ። ኣብ ክሽነ? እሞ ባዴላ፣ ባዴላ እንቋቑሖ ምንታይ ዲኻ ትቐሉ? መሽረፈትከ? መሽረፈት? እዋ። ኣብታ ናይ ቡን እያ እቲ መሽረፈት ከመይ ጌርካ? ኣብ ክሽነ ዲኻ ትቐሉ? ናብ ቡና ምንታይ ቡን ኣብ ክሽነ ኢኹም ትሰትዩ? ናብ ቡን ካብ ምንታይ ዲኻ ትቐሉ? ላ፣ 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 ንክሽነ ድምልከት ኢለካ፣ ኖርማል ማንካ ጸዊዐ፣ ፋርኬታ ጸዊዐ። እሶም ሓደ ዓይነት እዮም። ከምኡ ደኣ ምኩላ። ቢያቲ ጸዊዐ። መሽረፈት ቃልካ። ባዴላ ቃልካ። ዳኛ ኣሎ፣ ሓደ ጽቡቕ ማለት ርእይቶ ይህብ ኣሎ። ምኽንያቱ፣ ከይሰዓር ነጥቢ ከይሓልፎ እዩ ዝዛረበካ ዘሎ። ሽኮር ኣበይ ዲኻ ርእይቶ ተቐምጦ? ገዛ ባበርማ ድዩ ድኹም? ሽኮር? ኣታ ኣብ ክሽነ እንዲ ኢልካ፣ ክሽነ ካልእ እንድያ እታ ስእሊ። ንክሽነ፣ እዚኣ ክሽነ ክብለካ ከሎ ንስኻ ስታ ኾንካ እታ። ተሳዒርካ ኢኻ ደሓን። እስከ መልሰሉ፣ እንታይ ኢልካ መለስካ? ኣነ ኣብ ክሽነ ኖርማል ሞኾስ፣ ማንካ፣ ድስቲ፣ ካራ፣ መሽረፈት እኮ ኢኻ ኢልካ፣ መሽረፈት። መሽረፈት እኮ። ኣታ እዚ ነጥቢ ከጉድለልካ እዩ። ሽዱሽተ ጸዊዐ። ነጥቢ ከጉድለልካ እዩ። ደሓን፣ ደሓን። ዳኛ ባዕሉ ኣለዎ እንዶ። ሕራይ፣ ሕራይ፣ ሕራይ። ናብ ዝተዳለወ መደብ ክንከይድ ኢና። ክቡራት ተኸታተልትና፣ ሓንቲ ደርፊ ክንውልዓሎም ኢና። ብኣኻ ክንጅምር ኢና። ብኣኻ ንስኻ እንዲኻ ድምፃዊ ኣይትፈልጥ። ኩሉ ግዜ ኢና ክንጅምር? ድምፃዊ እንዲኻ። ፍትሓዊ ኩነታ ሽሩቕ ብኣኻ። ሜሮን ብኣኻ ጀሚርና ኣለና። ይኹን፣ ይኹን። እሺ። ሓንቲ ደርፊ፣ ክቡር ዳኛ፣ ደርፊ ውልዓልና። ሕራይ። ክደግመለይ ይፍቀድ እዩ? ሜሮን፣ ክንደግማ ኣይትፍቀድ እንድያ፣ ኣስተውዒልካ ምምላስ እንድያ። ጥዒምካ ኣለኻ፣ እታ ዜማ ሰሚዕካ ኣለኻ፣ ግጥሚ ገለ ሰሚዕካ ኣለኻ። ስለዚ መን ከይጠፍኣትኒ ዶ እዩ እዚ ደራፊ? ቅድሚ እቲ ድምፃዊ ምባለይ ካብተን ማይ ቤት ዝሓዝኩወን ግጥሚ ዶ ገለ ክጠቕሰልካ? ሕራይ፣ ገለ ጥቐስ። ሕራይ፣ ሕራይ፣ ጥቐስ እስከ። ንናጽነት ክንቃለስ ኢና ጌና ጌና ትብል ቃል ሰሚዐ ኣለኹ ካብታ ፖይንት ማለት እዩ። ሒዘ ኣለኹ። ኦኬ። ስለዚ ሙሉእ ሽሙ ኸ? እቲ ድበሎ ዲና ንደግሞ ዋላ እቲ ብድሕሪ ትብሎ ኢኻ ትብሎ? እቲ ካብቲ ማይ ቤት ካብቲ ማይ ቤት ድበሎ ኢና ንደግሞ። ካብተን ሓረጋት ከም ግጥሚ፣ ኦ። ሕጂ ካብተን እታ ግጥሚ ሒዝካ ኣለኻ ዶ? ሕጂ ንኣብነት እዚኣ ሒዝካ ኣለኻ፣ ሓንቲ እታ ግጥሚ ምሽ ሓንቲ ሒዝካ ኣለኻ? ክትደርፋ ኢኻ ንእሽተይ ምስዛ ዝሰማዕካ ዜማ ኣተኣሳሲርካ ክትፍትና ኢኻ ንስኻ። ሽሙ መን እዩ? እዋይ። ሽሙ እንተ ደኣ ዘይፈሊጥካያ ግዜ ከይቀተልና ከለና ናብታ ፈተነ ደርፊ ክትከይድ ኢኻ፣ ክትፍትና ኢኻ ማለት እዩ። ኦኬ፣ እታ ፈተነ ደርፊ ደሞ ክፍተና? ስለዚ ሽሙ ኣይፈለጥካያን። ምናልባት ሓሰብካያ ዕድል ክንበካ ኢና። ሓራይ ፈትና በልታ ደርፊ። ጎረሮይ እኮ ጥዑም ኣይኮነን ደርፊ። ደሓን ኣስማዓና። ሞደሻ ከይትቕየረለይ። ሕራይ። ውድድር እንድዩ፣ ውድድር እንድዩ። ምሽ ካብ ገዛኻ ተዳሊኻ መጺኻ ጥዑም ኣይኮነን ትብል ሕጂ። ንናጽነት ክጋደል እየ፣ ክጋደል ጌና። ንናጽነት ክጋደል እየ፣ ክጋደል እየ ጌና። ከምኡ ትብል ኮይና ትስምዓኒ። ኦ፣ ሕጂ እቲ ዜማ ሞኖሎግ እያ እዚኣስ። ልዕሊ እዚኣ ክብላ ኣይክእልን እየ። ኣይትሓዘለይ፣ ሶሪ። ዋ። ኦኬ። ኣይደገምካለይን ከዓ ስለ ዝኾንካ ብዙሕ ኣይኣተወትለይ። ሓራይ፣ እሺ። ብዝኾነ ብዓቕምኻ ፈቲንካ ኣለኻ። ኣብ ውድድር ስለ ዘለኻ ክትንትን ክንብለካ ኣይንኽእልን ኢና። ዲያኖ ከዓ በዚ ኣለዉ፣ ኣብ ኩሉ ዓይነት ሞያታት ዘድምዑ ሞያ ዲያኖ። ጽቡቕ። ሕራይ፣ ጽቡቕ ከተስምዓና እንዲያ ጸኒሕካ፣ እ? ጸጋይ በረኺ። ኣለና ዕድል። ፈትን። ካልኣይቲ ዕድል ኣላትካ። ተኸስተ ሰሎሞን። ስለዚ መልሲ ኣይመለስካን። ንገረኒ፣ ነፍልጦ። ሕራይ እሞ፣ እቲ ፈተነ ብዓቕምኻ ፈቲንካ ኣለኻ። ትኽክለኛ ሽም ናይቲ ስነ ጥበበኛ ወይ ከዓ ደራፊ ግን፣ ስነ ጥበበኛ ወይ ከዓ ደራፊ ኣብራር ዑስማን እዩ ዝበሃል። ኣቲልካ ዶ ሕጂ ከቕርብ እቲ ዜማ? ብልክዕ፣ ብልክዕ። ሓጠቕ ዶ ኢልካ? ጽቡቕ። ድገመለይ እኮ ኢለካ፣ ኣቢኻኒ እንዲኻ ኾንካ እምበር፣ እወ። ኦኬ፣ ክቡራት ተኸታተልትና፣ ናብ ኣማኑኤል ሞደሻ ገጽና ኣቢልና ኣለና። ጽቡቕ ዕድል። ኣማኑኤል፣ ከተዳሊኻ ዶ ኣለኻ? እዋ። ስለዚ መጀመርያ መን ደራፊ ምዃኑ ትሕብረና፣ ድሓር ከኣ ካብታ ዜማኻ ብፈተነ ተስምዓና ማለት እዩ። ፈቲነ፣ ሕራይ። ስለዚ ድሉው ተኾንካ ናብ ዳኛ ድሉው፣ ተቆልዓልና ክንሓቶ። ጽቡቕ፣ ድሉው። እሺ። ሕራይ ክቡር ዳኛ። እዋይ። እዋይ ኣይኮነን ሕጂ። ዜማ ዶ ክብላ እዛ ዝጸንሐት እታ ዝበላ ሎሚ እታ ግጥሚ ግን ንሾ ኣይሓዝኳን ዘለኹ በላ። ፍትን እየ። ፈትን፣ ፈትን፣ እታ ደኣ ተውትልካ ዜማ እስከ ስምዓና። ሎሚ ብዋይ ኣነነነነነነ። ግጥሚ እስከ፣ እስከ፣ እስከ ቁሩብ፣ ቁሩብ። ካባኒ ጠጠው ኢላ። ኖ፣ ኖ፣ ኖ። ኖ፣ ክትጅምር ከለኻ፣ ንኣብነት ሕጂ ድም፣ ድም ኢላ ጀሚራ ኣላ፣ ምሽ? ሎሚ ኢልካ ጀምር ሕጂ። ድም። ሎሚ ኣነነነነነነ። ኣታ መን ሽሙ እዚ ጽናሕ። መጀመርያ ናይ ፍቕሪ ድያ ናይ ሃገር? ናይ ፍቕሪ እያ። ጠራጢርካኒ። ብምንታይ እሞ ክትፈልጥ ይክእል፣ ናይ ሃገር ድያ ዋላ ናይ ፍቕሪ? ኣታ ናይ ፍቕሪ እያ፣ ናይ ፍቕሪ። ዘይነግረካ ኣነ። ናይ ፍቕሪ እያ፣ ዓዲ ደቂ ናይ ፍቕሪ። እቲ ዜማ ኢለዮ እንዴ? ንስኻ እኮ እቲ ዜማ ሞኖሎግ ኢኻ ጌርካዮ። ሓንሳእ ሕጂ ኣብ ክስታይ እየ ዘለኹ፣ ጽናሕ ክምልስ። ክትሓወሰልካ እንዴ ደለ? ኣታ ጽናሕ እንድታ። ውይ። ስለዚ፣ ክፍትን እየ። ፈትን፣ ዕድለይ። ፈትን፣ ፍትን ተኸልቲኣ ወዲ ገብሩ? ግዜ ተኸደና ስለ ዘላ። ወዲ ገብሩ? ግዜ ተኸደና ስለ ዘላ። ኣይመለስኳን። ሙሉእ ሽሙ። እታ ሕቶ ሙሉእ ሽሙ። ሙሉእ ስም ናይቲ ስነ ጥበበኛ ምግላጽ እያ። ኣታ። ጌርካ ፍርቂ ሰዓት ዝኾን ግዜ ሂብካ። ክልተ መዓልቲ ከይ ጌርካ ንስኻ ብፍርቂ ሰዓት ጨዋታ። ዳኛ ነዚ ኣብ ከመይ ኣብ ግምት ወዲ ገብሩ። ወዲ ኣይተወን? ኣታ ክላእ እሞ፣ ኧረ፣ እሱ ክፈርዶ እዩ። ግዜ እዋ፣ ዳኛ። ወዲ ገብሩ ሕጂ ሽሙ ድዩ? እንድዒ፣ ነግረካ። ተዘይኮይኑ ሲ ክንፍትን ናብ ካልእ ክንከይድ ኢለ ኣነ። ተረዲእኩም ኣሎ በሃላይ። ሕራይ፣ ኣማኑኤል፣ እዚኣ ሲ ያው ከላ መቐጸልታ ናይቲ ዝሓለፈ ሕቶታት ናይ ሳጓ ነይራ ምሽ? ወዲ ገብሩ። እዋ። ወዲ ገብሩ፣ እስከ ሕራይ። ንእግረ መገዲ ካብኡ ከለኻ ተሓቲትካ ኣለኻ። ንእግረ መገዲ። እዋ፣ ነጥቢ ወዲ ለዋይ ገብሩ። ዘይብላ። ከም ስነ ጥበበኛ እዩ። እዋ። ካብ ደራፊ እዩ ከማን። እዋ። ኣቕሪበልካ ኣለኹ። ሕጂ እንዳፈነጨልኩ። ተኽለ ገብሩ? ሃይለ ገብሩ። እዚ ገዲም፣ ገዲም ድምፃዊ፣ ፍቱው፣ ደረጃ ሃገር ኹን መላእ ህዝቢ ኤርትራ ውሽጢ ሃገርን ደገን ዘሎ እኮ እዩ ዘፍቅሮን ዝፈትዎን። ሕጂ እንታይ ድዩ ኮይኑ ኸኣ፣ ዝበዝሕ ሰብሲ ብሳጉኡ እንድሕር ሒዝካዮስ ብኡ ኢኻ ትኸዶ ሕጂ። እዋ። ኣብዚ ሕጂ እዋን ስዉእ እዩ ዘሎ፣ ብህይወት የለን። እዋ። መንግስተ ሰማይ ዋርሶ። ኣሜን። ስለዚ ወዲ ገብሩ ትኣክል ኮይና ትስምዓኒ ልዕሊ እያስ ኣይፈልጣ እየ ነታ ሽሙ። ኣይዝክራን ብወዲ ገብሩ ካብ ዝሓዝኳ። ተኽለንኪኤል። ተኽለንኪኤል። ባ፣ ተኽለ ደኣ እሞ ኢለ ጸኒሐ እንዴ? ተኽለን ተኽለንኪኤል ንሕደ። ኣታ ኪኤል ተሪፋ ከምኡ ትብሉ ኣለኹም። ባ፣ ኣታ ትጻወጸቡ ናታ። ዳንዱ በጃኹም ገለ ግበሩ፣ ኣነ እዚኣ ኣይትኸውን እያ። ባ። ኣይፈለጣን ከኣ ነይሩ። ፈሊጠ እያ ተኽሊ፣ ተኽለ ኖ፣ ኖ፣ እሱ ገብሩ ይኮነን። ኢለ። ደራፋይ ዋላ እኮ ወዲ ገብሩ እኮ ኣይፈለጥካዮን። ብኻልእ ገይሩ እዩ ሓቲቱካ እዚኣ። መን? እዚኣ። ወዲ ገብሩ ኢልካ መን? ንፍልጦኻ ክኾነካ ኢልካ። ስለዚ፣ ወዲ ገብሩ እዩ ደራፋይ። እወ፣ ደሓን። እቲ ክትዕ ናትኩም ናይ ክልቴኹም፣ ምናልባት ካብዚ ወጻኢ እውን ኣብ ካልእ ከይቅጽል፣ ኣይገድፈካን እዩ፣ ትወጽእ ኢኻ። እዎ። ክቡራት ተኸታተልትና፣ መደባትና ናብ ምዝዛም ገጹ እዩ ዝኸይድ ዘሎ። ስለዚ ተሪፋትና ዘላ ሓንቲ ናይ ውድድር መደብ ኣላትና። ኣብዚኣ ኸኣ መን ስዕር ናይ ጨመተ ኣላትና። እምበኣር ክቡራት ተኸታተልትና፣ ሕጂ ናብቲ ናይ ውድድር ጨመተ ኢና ቀሪብና ዘለና። ስለዚ እዚ ውድድር እዚ ኸኣ ከምዚ ትርእይዎ ዘለኹም ኣብዚ ቁጽርታት ኣብዚ ክቢ እዚ ቀይሕን ብጫን እዩ ተዋሂብዎ ዘሎ። ቁጽርታት እውን ኣለዎ፣ ካብ 10 ክሳብ 80 ጀሚሩ ይኸይድ ኣሎ። ይበርሃልኩም ክህሉ ተስፋ እገብር። ዘይበርሃልኩም ተሎ ሕቶ ክትሓቱ ትኽእሉ ኢኹም። ኣርባዕተ ንሓደ ኩቤ ክውርውር እዩ። ኣርባዕቲኤን ኣበየናይ ክቢ ከም ዘለዋ ብኡ መንጽር እቲ ቁጽሪ ተደሚሩ ይወሃቦ፣ ነጥቢ ይሕሰበሉ። ስለዚ ካብ ክልቲኹም መን ሰዓረ ኸኣ ብመሰረት እቲ ዘመዝገብኩሞ ቁጽሪ ብኡ እዩ ክተሓዝ ማለት እዩ። ብሩህ ዶ ኮይኑ ኣሎ? ክቡራት ተኸታተልትና፣ ቀጥታ ናብቲ ውድድር ንከይድና። ብመን ተጀመርና ይሓይሽ? ሞዶሻ። ቀቅድሚ እዚኣ ነበረት ሞዶሻ ብኣኻ ጀምር። ኣጆኻ ኣይትፍራሕ። ብኣኻ ጀሚርና። ኣበይ ይኸውን? ሕንጻጽ ቦታ ርእየ። ርሕቐትካ ልክዕ ኣብዚኣ፣ ካብዛ ዘለኻያ ምንቅስቓስ ከይገበርካ፣ ታርጌትካ ኣነጺርካ ወይ ከዓ ዕላማኻ ኣነጺርካ ክትውርውር ትኽእል ኢኻ። ኣጆኻ። ኢለ እንዴ? ኢለ እንዴ? ኣብኣ ከለኻ ብስምዒት ከለኻ፣ ደይ። ሓንቲ ስሒቱ ኣሎ። ክንደይ? ሕራይ። ድሓር ደን ክምዝገብ ኣሎ። ተመዝጊቡ ኣሎ። ኣይ፣ ሞደሻ ዓርከይ። ኣታ እዚ ኣይረኣይን። ሸሽረካ ድየ ጥቓኻ ኮይነ። ኦኬ። ስለዚ ሞደሻ፣ እዘን ክልተ ካብ እዚ ቁፅሪ እዚ ወፃኢ እየን። መዝገብ የብልካን። ስለዚ ናይዘን ክልተ መዝገብ ጥራሕ እዩ ዘለካ። መዝግበሉ በል፣ ሓዝ። ሓንቲ ኣብዛ ዙርያ እዚኣ ዜርካ እንተደኣ ኸድካ ኣብ ቁፅሪ 10 ሃሪምካ ኣለኻ ማለት እዩ። ዳኛ እውን ቁፅሪ ትሕዝ ኣለኻ። እዚኣ ንሪኣ ዘለና እዚኣ እውን፣ እዛ ክቢ እዚኣ ኸዓ ኣብ ናይ 50 ክቢ እያ ዘላ። ዳኛ ብንፁር ቪድዮ ኣቕሪቡ ይሪኦ ስለ ዘሎ፣ ንዓይ ዘዋላውለኒ ኣይኮነን። ፍርዲ እውን ናብ ዳኛ ስለ ዝኾነ እሱ ክፈርዶ እዩ። ግን ኣብ ከባቢ 50ን ኣብ ናይ 10ን እየን ዝርከባ ዘለዋ። እዚአን መስላተን ኣመዝጊብካየን ዘለኻ። ንመጻኢ ኣብ 100 ክትሃርም ተስፋ ይገብር። ሕጂ ማለት እዩ። ብዙሕ ልምድ ኣብ ተካይደሉ እዋን ማለት እየ። ክትበጽሖ ትኽእል ኢኻ። ደይብጽሕ። ዳን፣ ኣነ ክርኢ እየ ሕጂ። ካባይ ክመሃር እዩ። ካባይ ክመሃር እዩ። ኦኬ፣ ጽቡቕ። ሜሮን ናብ ሽሮ ኮይና ክልተ ዘይኮነስ ኣርባዕተ ክንበካ ኢና። እሺ። ኣርባዕተ እየን። ትተኣማመን ኢኻ ብኣይ ምሽ? ከም ዝስዕሮ? ኣነ ብክልቴኹም ተኣምን ነይረ፣ ብዝኾነ ሕጂ ክንርእየካ ኢና። ኧረ ኣይቀረብኩን፣ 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 ኣጆኻ፣ ርሕቅ ኣልካ ኣለካ። ኪድ በሎ፣ ሶፍት ኮንካ ሃረና። ተረጋጋ። እሺ። ክትጅምር ትኽእል ኢኻ። ኦኬ። ካብ መስመር ኣውፂእዎ ኣሎ። ኦ፣ ትኽክል። 60 ሃሪሙ ኣሎ። 60፣ 60፣ 60። ኣብኡ ከለኹም፣ ኣብ ዘዘለኹም እስከ ኣጣቕዑሉ፣ ኣጣቕዑሉ። ናይ ብሓቂ፣ ናይ ብሓቂ ጽቡቕ ፈተነ እዩ። ሓንቲ ዕድል የብልካን፣ ኩለን ወዲእኻየን ኢኻ። ሓንቲ ካብ መስመር ወፂኣትካ ኣላ ሜሮን። ስለዚ ብመሰረት እዚ ንሪኦ ዘለና፣ እዚኣ እውን ካብ መስመር ውፅእት እያ። እዘን ክልተ ግን፣ እታ ሓንቲ ኣብ 60 ሃሪምካ ኣለኻ፣ እታ ሓንቲ ኸዓ ኣብ 40 ሃሪምካ ኣለኻ። 100። ብድምር 100 ኮይኑልካ ኣሎ። ዳኛ ናይ ኣማኑኤል ሒዝዎ ኣሎ ነጥቢ። ክነግረና እዩ ክንደይ ኮይኑ ኣሎ። ናይ ኣማኑኤል 60፣ ናይ ሜሮን ሽሮ ኸዓ 100 ኣመዝጊቡ ኣሎ። ሜሮን፣ ኣብዚ ናይ ውድድር ጨመተ ዕዉት ኮንካ ተረኺብካ ኣለኻ። ብጠቕላላ፣ ድምር ናይዚ ኩሉ ክካየድ ዝወዓለ ውድድር ከኣ ሕጂ ኣብዚ ኮፍ ከነብለኩም እሞ ማይ መዓጉ እቲ መን ከም ዝሰዓረ ክንሕብረኩም ኢና። መደብና ከኣ ክንዓጹ። ስለዚ በቦታና ንሓዝ። እምበኣር ነዞም ክልተ ስነ ጥበባውያን ኣብዚ ቅድመና ዘለዉ ነዚ ዕድመ እዚ ኣኽቢሮም ኣብዚ ምምፅኦም ደጊመ ኣብ መጨረሽታ እውን ብስም ኩላትኩም ከመስግኖም ይፈቱ። ኣብ ካልእ ኣጋጣሚ ብሰላም ከኣ ከራኽበና ይትስፎ። ስለዚ ሕጂ ግን ናብቲ ናይ ሽልማት ምዕዳል ክንከይድ ኢና። ብመሰረት እቲ ዘካየድኩሞ ውድድር ሜሮን ተስፉ ሽሮ ብ28 ነጥቢ በሊጽካዮ ኣለኻ፣ ቀዳማይ ኮንካ ኣለኻ ማለት እዩ። ኣማኑኤል ሰለሙን ሞደሻ ኸኣ 17 ነጥቢ ብምሓዝካ ካልኣይ ኮንካ ወጺኻ ኣላ። ስለዚ እንቋዕ ሓጎሰካ። እሺ፣ thank you፣ ከምኡ እውን ጽንዓት ሃብካ፣ ናይካ ጽንዓት ሃብካ። ኣነ እንቋዕ ሓጎሰካ እየ ዝብለካ፣ ጽንዓት ሃብካ ኢልካኒ። ከማያ ኣይቅበላን፣ እንቋዕ ሓጎሰካ። እንታይ ተሓጎስ፣ እንታይ ኮይኑ ሓጎስ ኣይትኸውን። ኣራይ፣ እሺ፣ ስለዚ ህድሞና ነባሪት ዘዳለዎ ሽልማት ኣሎ። መጀመርያ እዚኣ ሜሮን ተስፉ ሽሮ። እሺ፣ ከመይ? Thank you፣ ሄኖክ። ትኽእል ኢኻ። እሺ፣ እንቋዕ ሓጎሰካ። ሓጎስ ኩላትና። ጽቡቕ ኣውዕሎ። ከምኡ እውን ኣማን ሰለሙን፣ እዚኣ ሽልማት። ሓራይ፣ ሓራይ። Thank you፣ thank you። ካልኣይ ወፅእ ኣይወሓጠሉን። ኣይውሕጣን እየ እዚኣ። ክቡራት ተኸታተልትና፣ መደባትና ኣብዚ ተዛዚሙ ኣሎ። ክሳብ ዝመጽእ እዋን ብሰላም ዘራኽበና ኸኣ ኣብ ጠጥዕሙ ብሰላም የራኽበና። ብኻልእ ፍልይ ዝበለ መደባት ከራኽበና ንትስፎ። ሰላም። ዘይትፈልጦ ልበይ፣ ኣታ ዘይትሰምዖ ልበይ፣ ናተይ ዘይትሪኦ ልበይ፣ ፍቕረይ ዘይትበጽሖ ልበይ፣ ኣብ ምውዳቕካ ምርኩስ ዝኾነ፣ ኣብ ሽግርካ ማይ ዘቐበለ፣ ሎሚ ጓና ኣሚንካ ልቢ እንተዓጸኻ፣ ሓወይ ሕጂ ኺድ እምበር ጽባሕ ምሳለኻ። ሎሚ